ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 9 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ጽምብል ዝኽሪ መበል 28 ዓመት ስርሒት ፈንቅል ብወግዒ ተኸፊቱ። ኮርፖሬሽን ኤሌክትሪሲቲ ንውንዙፍ ዕዳ ዓማዊል ኣከፋፋል ገይሩ ከም ዘሎ ሓቢሩ። ኣልማዕቲ ጀራዲን ንኡስ ዞባ ዓረዛ እቶታውነቶም ንምድንፋዕ ይሰርሑ ኣለዉ። ቻይናን ሕብረት ኣፍሪቃን ሻውዓይ ስትራቴጂካዊ ዝርርብ ኣካይደን። ኣብ መንጎ እስራኤልን ሊባኖስን ዘይምቅዳው ተኸሲቱ። ሰሜን ኮርያ ገዚፍ ወተሃደራዊ ምርኢት ኣካይዳ። ጽምብል ዝኽሪ መበል 28 ዓመት ስርሒት ፈንቅል፣ ፈንቅል ብስራት ሓርነት ኣብ ትሕቲ ዝብል ቴማ ሎሚ 9 ለካቲት ኣብ ሰዓታት ቅድሚ ቀትሪ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ብወግዒ ከፊትዎ። ናይ ሎሚ መደብ ቅድድም ብሽክለታ፣ ውድድር ምሕምባስ፣ ባዛር፣ ምርኢት ጉጅለታት ባህልን ቅዲ ክዳንን ከም ዘጠቓልል ወኪል ኤሪና ሓቢሩ። ጽባሕ 10 ለካቲት ድማ ኣብ ሰዓታት ንግሆ ምንባር ዕምባባ ኣብ ሓወልቲ ሰማእታት፣ ውድድራት ስፖርት ባሕሪ፣ ኩዕሶ እግርን ጉያ ፍርቂ ማራቶንን፣ ኣብ ሰዓታት ድሕሪ ቀትሪ ድማ ህዝባዊ ሰልፊ፣ ወግዓዊ ጽምብል፣ ባህላዊ ምርኢትን ለይታዊ ትልሂትን ዘጠቓልል መደባት ተሰሪዑ ኣሎ። ጽምብል ዝኽሪ መበል 28 ዓመት ስርሒት ፈንቅል ክሳብ ሰንበት 11 ለካቲት ክቕጽል እዩ። እዚ ከምዚ ኢሉ እንከሎ፣ ነበርቲ ዓዲ ጥልያን ዝኾና ኤርትራውያን ኣዴታት ብምኽንያት ጽምብል መበል 28 ዓመት ዝኽሪ ስርሒት ፈንቅል ትማሊ 8 ለካቲት ኣብ ንኡስ ዞባ ጊንዳዕ ኣብ ህንጸት ዲጋ ጋሕቴላይ ተዋፊሮም ንዘለዉ ጀጋኑ ልምዓት ኣተባቢዐን። ኣብቲ ኣጋጣሚ ዋና ኣካያዲ ኩባንያ ቀይሕ ባሕሪ ሓፈሻዊ ህንጸትን ልምዓትን ኣቶ መብራህቱ ማኢል ኣብ ዘስምዖ ቃል፣ ህዝቢ ኤርትራ በብሸነኹ ኣብ ልምዓት ንዝተዋፈሩ ሓርበኛታት ዝገብሮ ዘሎ ምትብባዕ፣ ነቲ ሓያል ጻዕርን ተጻዋርነትን ዝሓትት ዕማም ዝፈጥሮ ጸዓት ብቐሊል ከም ዘይግመት ገሊጹ። ኣዴታት ዓዲ ጥልያን ኣብ ቃልሲ ምምጻእ ናጽነትን ምኽባር ልኡላውነትን ብውፉይ ኣበርክተአን ከም ዝዝከራ ዝጠቐሰ ኣቶ መብራህቱ ኣስዒቡ፣ ኣብዚ እዋን እዚ ኣብ ልምዓት ሃገር ንዝተዋፈሩ ደቀን ምትብባዕ ንዝወሰድኦ ተበግሶ ሞጊሱ። እተን ኣዴታት ብግደአን ኣብ ዞባታት ልምዓት ዝሰላሰል ዘሎ መደባት ንመብጽዓ መንግስቲ ኣብ ህንጸት ምዕብልትን ርህውትን ኤርትራ ዝምስከር ምዃኑ ብምሕባር፣ ነቶም ንሃገርን ህዝብን ዘቐድሙ ጀጋኑ ልምዓት ምስጋንአን ኣቕሪበን። ብኻልእ ወገን፣ ኣብ ከም ኣካል ናይቲ ጽምብል ስርሒት ፈንቅል ንምምዕራግ ክካየድ ዝቐነየ ንጥፈታት፣ ኣብ ወደባዊት ከተማ ባጽዕ ሰፊሕ ማእቶታዊ ወፈራ ጽሬት ተኻይዱ። እቲ ወፈራ ኣብ ከባቢታት ጠዋለት፣ ውሽጢ ባጽዕ፣ ዕዳጋ፣ ኩትሚያ፣ መናፈሻ ግራር፣ ኣዲስ ኣለም፣ ኣማተረ፣ ላዕላይን ታሕታይን ሕጥምሎን እምኩሉን ከም እተኻየደ ወኪል ኤሪና ሓቢሩ። ጽምብል መበል 28 ዓመት ዝኽሪ ስርሒት ፈንቅል፣ ፈንቅል ብስራት ሓርነት ብዝብል ቴማ ካብ 9 ክሳብ 11 ለካቲት ይጽምበል ኣሎ። ኮርፖሬሽን ኤሌክትሪሲቲ ኣብ ከተማ ኣስመራ ኣብ ግቡእ ግዜኡ ንዘይተዓደለን ኣብ ተጠቀምቲ ጸቕጢ ፈጢሩ ንዘሎን ናይ ሸውዓተ ኣዋርሕ ውንዙፍ ዕዳ ሃልኪ ኤሌክትሪክ ብዝምልከት ንኤሪና ኣብ ዝሃቦ ሓበሬታ ኣከፋፋል ተገይሩ ከም ዘሎ ሓቢሩ። ጋዜጠኛ ዳናይት ገብረሂወት ንዓማዊልን ዝምልከቶም በዓል መዝን ኣዘራሪባ ዘዳለወቶ ጸብጻብ ስዒቡ ይቐርብ። ኮርፖሬሽን ኤሌክትሪክሲቲ ኤርትራ ንኣዋርሕ ዝተወንዘፈ ዕዳ ሃልኪ ኤሌክትሪክ ብቐንዱ ኣብ ኣሰራርሕኡ ብዝተፈጥረ ጸገማት ዘጋጠመ ምዃኑ ብምሕባር፣ ኣብ ዓማዊል ጸቕጢ ንኸይፈጥር ኣከፋፋል ተገይሩ ከም ዘሎ ሓቢሩ። ተገልገልቲ ንኤሪና ኣብ ዝሃብዎ ሓበሬታ፣ ምኽንያቱ ብዘይፈልጡ፣ ኣብዚ ወርሒ ለካቲት 2018 ናይ ወርሒ ሰነ 2017 ናይ ሃልኪ ቅብሊት ከም እተዓደሉ፣ እዚ ድማ ናይ ሸውዓተ ኣዋርሕ ዕዳ ኣብ ዝባኖም ከም ዘሎ ዘመልክት ምዃኑ ብምጥቃስ፣ ብሓደ እብረ ንምኽፋሉ ኣጸጋሚ ስለ ዝኾነ፣ እቲ ኮርፖሬሽን ኣከፋፋል ክገብረሎምን ጸገማቱ ብምፍታሕ ናብቲ ናይ ቀደም ኣገባብ ኣሰራርሕኡ ክምለስን ጸዊዖም። ሸውዓተ ሸሞንተ ወርሒ ድሒሮም ይኸፍሉና ስለ ዘለዉ፣ ንዓና እውን ዕዳ እዩ ኮይኑና ዘሎ። ኣብ ወርሒ እንተዝኽፈል ነይሩ፣ ከምኡ ምሓሸና። እዋ፣ ብቁሩብ በብቁሩብ ካብ ደሞዝካ እንዳተኸፈለ ኣከፋፋል ክገብሩልና እምበር፣ ናይ ሸውዓተ ሸሞንተ ወርሒ ክንከፍልሲ ዓቕሚ የብልናን። ሰራሕተኛ ናይ መንግስቲ ኢና። ናይ 2017 ዳርጋ ናይ ኣርባዕተ ወርሒ እዩ ተደሪቡ መጺእና ኣሎ። ሕጂ ናይ ጁን እዩ መጺእና ዘሎ። ናይ ሰለስተ ኣርባዕተ ወርሒ ሕጂ ደሪቡ ክኸፍሎ ኣይክእልን፣ ፈጺሙ ክኸፍሎ ኣይክእልን። ስለዚ ኮርፖሬሽን ኤሌክትሪሲቲ ገለ ፍታሕ ክገብር ኢኻ ትጽበ። ደይ ምኽፋል እንታይ ንሕና ዝዛረበና ዘሎ? ደይ ምኽፋል። ዘይምኽፋልሲ ንምንታይ እዩ? ይበዝሓና ኣሎ። ዘይበዝሓና ምኽንያት እንታይ ይግበር? ነቶም ሰራሕተኛ ዘይወፍሩ ኣብኪሮም ዝውዕሉስ ንምንታይ? ቅድም ክንከፍል ኢልና ክንመጽእ፣ ዳሕራይ ከኣ ካብ ስራሕና ኣብኪርና ክንከፍል ኢልና መጺና ብፍቓድ ኢልና መሊስና ንምለስ ኣለና ኣብ ስራሕ። ኩሉ ግዜ ዛሕልታት ኣሎ ስራሕ። ሓንሳእ ሰራሕተኛ የብኩሩ፣ ቅድሚ 2 ሰዓት ገለስ ኣይሰልጠካን እዩ። 2 ሰዓት፣ 2 ሰዓትን ፈረቓን ትወስድ። ሕጂ ኣብዞም ሰራሕተኛታት ግሩፕስ ኣከፋፍላ ዛሕሊ ኣሎ። ዘለና ዕዳስ ቀልጢፎም ከምፁልና፣ ቀልጢፎም ከሳልጡልና ኢና ንደሊ። ምኽንያቱ ዕዳ ዳራረበና። ኣብ ኮርፖሬሽን ኤሌክትሪክሲቲ ኤርትራ ኣካየዲ ስራሕ ጨንፈር ንግዲ ኣቶ ኣነንያ ተስፋማርያም ነዚ ርእይቶ ዓማዊል ምርኩስ ብምግባር ኣብ ዝሃብዎ ሓበሬታ፣ እቲ ኣብ ግቡእ ግዜኡ ዘይተዓደለን ኣብ ተጠቀምቲ ጸቕጢ ፈጢሩን ዘሎ ውንዙፍ ዕዳ ኣብ ከተማ ኣስመራ ጥራሕ ዘጋጠመ ምዃኑ ብምሕባር፣ ናይ ሃልኪ ቅብሊት ዝዕድል እኹል ዓቕሚ ሰብ ብዘይምህላዉ ዝተፈጥረ ከም ዝኾነ፣ ንምፍትሑ ድማ ንዓማዊል ብዝጥዕም ኣገባብ ኣከፋፍላ ተኣታትዩ ከም ዘሎ ኣረዲኡ። ንድርቦ ዘለና ዋሕዲ ኣከብቲ ገንዘብ ኣሎና፣ እቶም ዘብጽሑ። ስለዚ ከብጽሑ ስለ ዘይከኣሉ እንታይ ኢኻ ክትገብር? እቲ ኣብ ሓንቲ ምኻድ ናይ ክልተ ወርሒ ሂቡ፣ እንድሕሪ ሂቡ ሲ እቲ ስራሕ ክቃለል ስለ ዝደለና ኢና። ምኽንያቱ ሓደ ክንዲ ክልተ ግዜ ዝኸዳ ሓንሳእ ኸዳ ኣለና እታ ገዛ። ተገልገልቲ መጠን ዕድኦም ልዕሊ 1000 ናቕፋ ምስ ዝኸውን ክሳብ ሸሞንተ ኣዋርሕ ኣብ ዝዝርጋሕ ግዜ ክኸፍልዎ ዕድል ኣለዎም ዝበለ ኣቶ ኣነንያ፣ ኣብ ሓደ ወርሒ ክልተ ናይ ሃልኪ ቅብሊት ምስ ዝመጾም ግድን ብሓንሳብ ይኸፍልዎ ማለት ከም ዘይኮነ ብምጥቃስ፣ ካብዚ ፍልይ ዝበለ ቅሬታ ምስ ዝህልዎም ግና ብኣካል መጺኦም ክሕብሩን ሓገዝ ክረኽቡን ከም ዝኽእሉ ኣብሪሁ። ሕጂ ናይ ክልተ ወርሒ ክመጻኻ ከለዋ፣ ንሕና እንድሕሪ ዘይከፊልካየን፣ ክትከፍለን እንተዘይክኢልካ፣ ንሕና እዘን ክልተ ናይ ሜይኒ ጁኒ መጺአናኒ ኢልካ ኣለኻ። እታ ዝቐደመት ክፈል፣ ሓንቲ ክሳይ ንገብር ኢና። እታ ቀዲማ ዘላ ወዳእያ። ኣቶ ኣነንያ ወሲኹ፣ እቲ ዕዳ ክሳብ ዝጻፈፍ፣ ኣቐዲሙ ብሰንኪ ሕሳብካ ብእዋኑ ዘይምኽፋል ዝብየን ዝነበረ መቕጻዕቲ ደው ኢሉ ከም ዘሎ ብምንጻር፣ ተመሳሳሊ ጸገማት ንምእላይ፣ ዓማዊል ባዕሎም ቆጻሪቶም ኣንቢቦም ከም ዝኸፍሉ ንምግባር ዝተጀመረ መደብ ይስርሓሉ ከም ዘሎ ገሊጹ። መቕጻዕቲ ኣልዒልና ኣለና። ኣልዒልና ኣለና፣ ብኽንድዚ ክፈላ ንብሎ። ብናቱ ሸለልትነት ጥራሕ ኢና ንሕና ዘይንቕበላ። ኮርፖሬሽን ኤሌክትሪክሲቲ ኤርትራ ኣብ ዞባ ማእከል ጥራይ ኣስታት 100,000 ዓማዊል ከም ዘለውዎ ሰነዳቱ የመልክት። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ብ6 ለካቲት ኣብ ከተማ ዓሰብ ኣብ ዘካየዶ ኣኼባ፣ ኣብ 2017 ዝተሰላሰሉ ንጥፈታት ብምግምጋም፣ ኣብ መደባት 2018 ትግባረኡን ዘትዩ። ኣብ ጥዕና ስድራ ቤትን ኮምን ምቁጽጻር ተመሓላለፍቲ ሕማማት HIV ኤድስ፣ ዓባይ ሰዓልን ዓሶን ፍሉይ ምክትታል ዘድልዮም ዘይተመሓላለፍቲ ሕማማት፣ ከምኡውን ቀረብ መድሃኒት ዝተሰላሰለ ንጥፈታት ብዝምልከት ዝርዝራዊ ጸብጻብ ቀሪቡ። ብመሰረት እቲ ጸብጻብ፣ ወለንታዊ መርመራ ናይ ዝገበሩ ቁጽሪ ብ42 ሚእታዊት ከም ዝዓበየ፣ መጠን ምሕዋይ ካብ ሕማም ዓባይ ሰዓል 95 ሚእታዊት ከም ዝበጽሐ፣ ካብ 2008 ተርእዮ መልከፍቲ ሕማም ዓሶ ኣብቲ ዞባ ከም ዘየለ፣ ኣብ ምክልኻል ስግረ ዶባዊ ሕማማት ድማ ምስ ኩሎም መሻርኽቲ ኣድማዒ ስራሕ ከም እተዓመ በሪሁ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ኣቶ ኣሰፋው ገብረ ሚካኤል ኣብ ዝሃቦ መብርሂ፣ ዝሓለፈ ዓመት ኣብ ዓቕሚ ሰብን ንዋትን ዝተገብረ ዕቤት ኣብ ዕለታዊ ንጥፈታት ናይተን ትካላት ጥዕና ዓብዪ ኣበርክቶ ከም ዝገበረ ጠቒሱ፣ ክሳብ ርሑቕ ከባቢታት ዝዝርጋሕ ወፍሪ ክታበት ኣብ ምዕዋት ንዝነበረ ተራ መሻርኽትን ኮምን ሞጊሱ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ተረጋጊጹ ዘሎ ተጠቃምነት ህዝቢ ኣብ ትካላት ጥዕና ውጽኢት ናይቲ ሞያውያንን ካልኦት መሻርኽቲ ኣካላትን ዝገብርዎ ጎስጓሳትን ኣስተምህሮታትን ምዃኑ ብምሕባር፣ ገና ዘይተጠርነፈ ህዝቢ ስለ ዘሎ እናተንቀሳቐስካ ዝወሃብ ኣገልግሎትን ትምህርትን ዝያዳ ክድፍኣሉ ኣዘኻኺሩ። ተሳተፍቲ ብወገኖም ኣብ ገለ ንኡስ ዞባታት ዘሎ ሕጽረት ኣምቡላንሳት ፍታሕ ክናደየሉ፣ ዓቕሚ ሞያውያን ክብ ንምባል ስልጠናታት ክወሃብ ዝብሉን ካልኦትን ርእይቶታት ኣቕሪቦም። ኣብ ዞባ ደቡባዊ ቀይሕ ባሕሪ ሓደ መወከሲ ሆስፒታል፣ ክልተ ኮማዊ ሆስፒታላት፣ 12 መደበራት ጥዕና ከምኡውን ሓንቲ ማእከል ክንክን ኣደን ህጻንን ኣለዋ። ብማሕበር ተጠርኒፎም ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ንኡስ ዞባ ዓረዛ ውዳቤኦም ብምሕያል እቶታውነት ኣሕምልትን ፍረታትን ንምድንፋዕ ይሰርሑ ኣለዉ። ነቲ ንጥፈታት ንምግምጋም ኣብ ዝተኻየደ ኣኼባ ኣቦ ወንበር ማሕበር ኣቶ ዓንደ መስቀል ትካቦ ኣብ ዝሃቦ ሓበሬታ፣ ዛጊት ብዝተፈላለየ ምኽንያታት ኣዕጋቢ ምህርቲ ናብ ህዝቢ ከቕርቡ ከም ዘይጸንሑ ብምሕባር፣ ዘለዎም ሕጽረታትን ብድሆታትን ንምግጣም ኣባላት ብትግሃት ክዓዩን ንዕቤት ማሕበሮም ክጽዕቱን፣ ሚኒስትሪ ሕርሻ ድማ ብምኽርን ንዋትን ዝግበረሎም ደገፍ ከዕዝዝ ጸዊዑ። ብማሕበር ካብ ዝለምዕ ኣስታት 166 ሄክታር ኣብ 2017 እቲ 125 ሄክታር ጥራይ ከም ዝለምዐ ዝጠቐሰ ኣቶ ዓንደ መስቀል፣ ብመንጽር እቶታውነት ኣሕምልትን ፍረታትን ካብቲ ናይ ቅድሚኡ ዓመታት ከም ዝነከየ ብምሕባር፣ ሕጽረት ምሩጽ ዘርእን መማዕበሊ እቶትን ከምኡ እውን ምንቁልቋል ትሕተ ባይታዊ ማይ ንንጥፈታቶም ብኣሉታ ካብ ዝጸሉ ዘለዉ ተርእዮታት ምዃኖም ገሊጹ። ኣብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ክኢላ ልምዓት ኣሕምልትን ፍረታትን መንእሰይ ዮሃንስ ዮሴፍ ኣብ ዝሃቦ ሓበሬታ፣ ኣልማዕቲ ንዝወሃቦም ሞያዊ ምኽርን ኣስተምህሮን ብግቡእ ምስ ዝሰርሕሉን ተመክሮታቶም ምስ ዝለዋወጡን ዘጋጥሞም ዘሎ ጸገማት ክእለ ከም ዝኽእል ኣብሪሁ። ኣብ 2001 ዝቖመ ማሕበር ኣልማዕቲ ጀራዲን ንኡስ ዞባ ዓረዛ 98 ኣባላት ይጥርንፍ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ሻውዓይ ስትራቴጂካዊ ዝርርብ ቻይናን ሕብረት ኣፍሪቃን ትማሊ 8 ለካቲት ኣብ ከተማ ቤይጂንግ ቻይና ተቓኒዑ። ኣብቲ ብሚኒስተር ጉዳያት ወጻኢ ቻይና ዋንግ ዩን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋክን ዝተኸፍተ ዋዕላ፣ ኣብ መንጎ ቻይናን ኣባል ሃገራት ሕብረት ኣፍሪቃን ኣብ ሓያሎ ናይ ምትሕግጋዝ መዳያት ጥቡቕ ዝምድና ንምምስራት ዘኽእል ዝርርብ ከም እተኻየደ ተገሊጹ። ኣቦ ወንበር ኮሚሽን ሕብረት ኣፍሪቃ ከም ዝሓበሮ፣ ሕብረት ኣፍሪቃን ሃገራት ኣፍሪቃን ምስ ቻይና ኣብ መዳያት ወፍሪ፣ ሲቪል ኣቪዬሽንን ካልኦት ጽላታትን ንምስራሕ ቅሩባት ምዃኖም ኣነጺሩ። ሚኒስተር ጉዳያት ወጻኢ ቻይና ብወገኑ፣ ሃገሩ ምስ ኣፍሪቃ ዘለዋ ታሪኻዊ ዝምድና ንምዕቃብን ንምድልዳልን ኣበርቲዓ ከም እትሰርሕ ብምግላጽ፣ ኣብ ምዕባለን ብልጽግናን ሃገራት ኣፍሪቃ እጃማ ከተበርክት ድልውቲ ምዃና ገሊጹ። ቻይና ብተበግሶ ሓደ ቅናት ሓደ መንገዲ ምስ ሓያሎ ሃገራት ኣፍሪቃ ኣብ ብርክት ዝበሉ ጽላታት ሽርክነታዊ ዝምድና መስሪታ ትሰርሕ ከም ዘላ ዝፍለጥ እዩ። እስራኤል ምስ ሊባኖስ ንዘራኽባ ዶባት ብመንደቕ ክትጋርዶ ብምጅማራ፣ ኣብ መንጎ ክልቲአን ሃገራት ፖለቲካዊ ዘይምቅዳው ከም እተኸስተ ማዕከናት ዜና ብ9 ለካቲት ኣቃሊሐን። መንግስቲ ሊባኖስ እቲ እስራኤል ትሃንጾ ዘላ ደጎል ንኣህጉራዊ ናይ ዶብ ሕጋጋት ዝጥሕስ ምዃኑ ብምግላጽ፣ ካብ ጥሕሰት ልኡላዊ ግዝኣታ ፈልያ ከም ዘይትርእዮ ኣፍሊጡ። መንግስቲ እስራኤል ብወገኑ ኣብ ዘውጽኦ መግለጺ፣ እቲ ስጉምቲ ንዝኾነ ኣህጉራዊ ሕጊ ዝጥሕስ ከም ዘይኮነን ኣብ ልኡላዊ መሬታ ዝካየድ ዘሎ ምዃኑ ብምጥቃስ፣ ንክሲ ሊባኖስ ነጺጋቶ ኣላ። እቲ እስራኤል ትሃንጾ ዘላ መንደቕ ልዕሊ 7 ሜትሮ ቁመት ዘለዎ ምዃኑ ይሕበር። ሰሜን ኮርያ ኣብ ድሮቲ ሎሚ 9 ለካቲት ኣብ ከተማ ፒዮንግቻንግ ደቡብ ኮርያ ዝኽፈት ውድድር ኦሎምፒክ ሓጋይ ገዚፍ ወተሃደራዊ ምርኢት ኣካይዳ። ኣብቲ ብፕሬዚደንት ሃገር ኪም ጆንግ ኡን ብኣካል ዝተዓዘቦ ገዚፍ ወተሃደራዊ ምርኢት፣ ብኣሽሓት ዝቑጸሩ ኣጋር ሰራዊት፣ ድሩዓት መካይንን እታ ሃገር ዘፍረየቶ ስግረ ኣህጉራዊ ባሊስቲክ ሚሳይላትን ዝርከቦ ኣጽዋር ንምርኢት ቀሪቡ። ኣብቲ ብኣጋጣሚ መዓልቲ ሓይልታት ምክልኻል ሰሜን ኮርያ ዝተኻየደ ወተሃደራዊ ምርኢት፣ ፕሬዚደንት ኪም ጆንግ ኡን ሃገሩ ካብ ኣሜሪካን ሰዓብታን ክመጽእ ዝኽእል ተጻብኦ ንምምካት ዘኽእላ ወተሃደራዊ ዓቕሚ ንምድላብ እተካይዶ መደባት ከም እትቕጽሎ ኣፍሊጡ። ክልቲኤን ኮርያታት ኣብዚ ሎሚ 9 ለካቲት ኣብ ደቡብ ኮርያ ዝኽፈት ውድድር ኦሎምፒክ ሓጋይ ኣብ ትሕቲ ሓንቲ ሰንደቕ ተጠርኒፈን ክወዳደራ ምዃነን ይፍለጥ። መስርሕ ህንጸቱ ተዛዚሙ ፈተነ ዝካየደሉ ዘሎ ንኢጣልያን ቻይናን ዘራኽብ ሓድሽ ናይ ከቢድ ጽዕነት መስመር ባቡር ምድሪ ልዑል ቁጠባዊ ኣገዳስነት ከም ዝህልዎ ክኢላታት ቁጠባ ይገልጹ ኣለዉ። እቲ ካብ ሰሜናዊ ኢጣልያ ተበጊሱ ንፖላንድ፣ ቤላሩስ፣ ሩስያን ካዛኺስታንን ሰንጢቑ ቻይና ዝበጽሕ መስመር ባቡር ምድሪ ልዕሊ 10,000 ኪሎ ሜተር ይበጽሕ። ክኢላታት ቁጠባ ኢጣልያን ቻይናን ብ8 ለካቲት ኣብ ዝሃቦ መግለጺ፣ እቲ መስመር ካብቲ ብነፈርቲ ዝካየድ ጉዕዞ ዝሓሰረ፣ ብመራኽብ ካብ ዝካየድ ምግዕዓዝ ንብረት ድማ ዝቐልጠፈ ብምዃኑ ተመራጺ ከም ዝኾነ ብምሕባር፣ ኣብ ምድንፋዕ ቁጠባን ምትሕግጋዝን ክልቲአን ሃገራት ልዑል ተራ ከም ዝህልዎ ሓቢሮም። እዚ መስርሕ ህንጸቱ ኣብ ወርሒ ሕዳር 2017 ዝተዛዘመ መስመር፣ ኣብዚ እዋን ፈተነ ይካየደሉን ቴክኖሎጂካዊ መቆጻጸሪታቱ ይምርመርን ከም ዘሎ ዝገልጹ ሰብ መዚ መጓዓዝያ ምድሪ ክልቲአን ሃገራት፣ ካብ ዝመጽእ ወርሒ መጋቢት ብወግዒ ስርሑ ክጅምር ምዃኑ ኣነጺሮም። ቻይና ብተበግሶ ሓደ ቅናት ሓደ መንገዲ ምስ ሓያሎ ሃገራት ዘራኽባ መስመራት መንገዲ ባቡር፣ ጽርግያን ካልእ ትሕተ ቅርጽን ኣብ ምህናጽ ከም እትርከብ ይፍለጥ። ብተጠቃምነት ሓይሊ ዝህብ ባእታታት ተኸሲሶም ካብ ውድድር ተኣጊዶም ዝጸንሑ 47 ሩስያውያን ኣትሌታት ኣሰልጠንትን ጉዳዮም ዳግማይ ክረአ ናብ ኣህጉራዊ ቤት ፍርዲ ስፖርት ዘቕረብዎ ጠለብ ተነጺጉ። በዚ ድማ እቶም ሩስያውያን ኣትሌታትን ኣሰልጠንቶምን ኣብቲ ኣብ ከተማ ፒዮንግቻንግ ደቡብ ኮርያ ዝካየድ ውድድር ኦሎምፒክ ሓጋይ ክሳተፉ ዘቕረብዎ ጠለብ ተቐባልነት ከም ዘይረኸበ ኣህጉራዊ ኮሚቴ ኦሎምፒክ ኣፍሊጡ። ኮሚቴ ኦሎምፒክ ሃገራት ምዕራብን ኣሜሪካን ድማ በቲ ብኣህጉራዊ ቤት ፍርዲ ስፖርት ዝተዋህበ ውሳነ ሓጎሶም ገሊጾም ኣለዉ። ኣቐዲሞም 39 ሩስያውያን ኣትሌታት ጉዳዮም ከም ብሓድሽ ክረአ ድሕሪ ዝቐረብዎ ጠለብ፣ 11 ካብኣቶም ካብቲ ክሲ ነጻ ኮይኖም ስለ ዝተረኽቡ ኣብ ውድድራት ክሳተፉ ፍቓድ ከም ዝረኸቡ ይዝከር። መንግስቲ ሩስያ እቲ ኣብ ልዕሊ ሩስያውያን ኣትሌታት ዝተበየነ ፍርዲ ፖለቲካዊ ድፍኢት ዘለዎ ምዃኑ ብምግላጽ፣ ንኽለዓል ብሕጋዊ መዳይ ዘካየዶ ዘሎ ቃልሲ ክቕጽሎ ምዃኑ እዩ ኣፍሊጡ። መንግስቲ ፈረንሳ ንባጀት ምክልኻል ክብ ከብሎ ምዃኑ ብ7 ለካቲት ኣፍሊጡ። ብመሰረት እቲ ሓበሬታ፣ እቲ መንግስቲ ኣብዚ ዓመት እዚ 34 ቢልዮን ዩሮ ንዘሎ ባጀት ምክልኻል ኣብ 2025 ብልዕሊ 40 ሚእታዊት ክብ ብምባል ናብ 50 ቢልዮን ዩሮ ከዕብዮ ምዃኑ ተፈሊጡ። ኣባል ሃገራት ኪዳን ሰሜን ኣትላንቲክ ኔቶ እንተወሓደ 2 ሚእታዊት ካብ ጃምላ ሃገራዊ እቶተን ናብ ምክልኻል ከውዕላ ከም ዝሕተታ ዘመልከቱ ጸብጻባት፣ ፈረንሳ ነቲ መጠን ንምምላእ ትሰርሕ ከም ዘላ የረድኡ። እንተወሓደ 70 ሚእታዊት ናይ ምክልኻል ወጻኢታት ኔቶ እትሽፍን ኣሜሪካ፣ ሃገራት ኤውሮጳ ኣብዚ መዳይ እዚ ተረአን ይጻወታ ከም ዘየለዋ ክትወቅስ ጸኒሓ እያ። ኣሜሪካ ንጉዳይ ኒውክሌሳዊ መደባት ሰሜን ኮርያ ብሰላማዊ መገዲ ንምፍታሕ ቅርብቲ ከም ዘላ ምኽትል ፕሬዚደንት እታ ሃገር ማይክ ፔንስ ገሊጹ። ማይክ ፔንስ ነዚ ዝሓበረ ብ8 ለካቲት ምስ ፕሬዚደንት ደቡብ ኮርያ ሙን ጃኢን ኣብ ከተማ ሶል ኣብ ዘካየዶ ርክብ እዩ። እቲ ላዕለዋይ ኣሜሪካዊ በዓል ስልጣን ሃገሩ ወጥሪ ሓውሲ ደሴት ኮርያ ብዘተ ክትፈትሖ ቅርብቲ ምዃና፣ እንተኾነ ግን ሰሜን ኮርያ ተመሳሳሊ ቅሩብነት እንተዘይርእያ እቲ ኩነታት ካልእ ኣንፈት ክሕዝ ከም ዝኽእል ኣሚቱ። ምኽትል ፕሬዚደንት ኣሜሪካ ማይክ ፔንስ ብ5 ለካቲት ኣብ ጃፓን ኣብ ዝሃቦ መግለጺ፣ ሃገሩ በቲ ሰሜን ኮርያ ብምኽንያት ውድድር ኦሎምፒክ ሓጋይ ኣመሳሚሳ ተካይዶ ዘላ ዲፕሎማስያዊ ምውስዋስ ከም ዘይትድህለል ኣነጺሩ ነይሩ እዩ። ብዛዕባ ጉዳይ ኒውክሌሳዊ መደባት ሰሜን ኮርያ ምስ ቀዳማይ ሚኒስተር ጃፓን ሺንዞ ኣበ ኣብ ዝተዘራረበሉ፣ ነቲ መንግስቲ ሰሜን ኮርያ ኣብዚ ቀረባ እዋን ዘካይዶ ዘሎ ዲፕሎማስያዊ ጻዕሪ ፕሮፓጋንዳ ክብል ብምግላጽ፣ እወታዊ ፍሪኡ ከይተራእየ ሃገሩ ዘየለ ተስፋ ከም ዘይትገብር ምግላጹ ይፍለጥ። ኣብ ከተማ ፓሪስ ፈረንሳ ተኸሲቱ ዘሎ በረድ ዝዓብለሎ ዘይንቡር ኩነታት ኣየር ኣብ ነበርቲ ማሕበረ ቁጠባዊ ጸገማት ኣኸቲሉ። በዚ ድሕሪ 2013 ኣብታ ከተማ ካብ ዝተኸስቱ ተመሳሰልቲ ተርእዮታት ዝበርትዐ ምዃኑ ዝተገልጸ ኩነታት ኣየር ብ8 ለካቲት ኣብ መጓዓዝያ ምድሪ እታ ከተማ ጸገማት ተፈጢሩ ከም ዝወዓለ ተቓሊሑ። እቲ ናይ ኣሉታ 9 ዲግሪ ሴንቲግሬድ ወሪዱ ዘሎ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ሰብኣዊ ክሳራ ከየስዕብ ስግኣቶም ገሊጾም። ኣብዚ ወቕቲ እዚ ኣብ ሓያሎ ሃገራት ኤውሮጳ ተመሳሳሊ ኩነታት ኣየር ተኸሲቱ ከም ዘሎ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዓርቢ ዝተዳለወ ዜና ስፖርት እንሆ። ሰለስተ ኤርትራውያን ተቐዳደምቲ ዝሳተፍዎ ዘለዉ ቱር ኣቡደቢ ትማሊ ሓሙስ ብናይ ካልኣይ መድረኽ ውድድር ቀጺሉ ነይሩ። ኣብዚ ናይ ትማሊ ውድድር ተቐዳደምቲ ካብ ስካይዳይቭ ዱባይ ተበጊሶም ኣብ ፉጃራ ዝተፈጸመ ናይ 183 ኪሎ ሜተር ጉዕዞ እዮም ኣካይዶም። ህቡብ ተቐዳዳማይ ክለብ ዳይመንሽን ዳታ ማርክ ካቫንዲሽ ውድድር ንኽዛዘም ሒደት ሜትሮታት ኣብ ዝተረፈሉ ብዘካየዶ ዝነኣድ ቮላታ ንተቐዳዳማይ ክለብ ኮፊድስ ናስር ቦሃኒ ቀዲሙ ዕዉት ናይዚ መድረኽ እዚ ኮይኑ። ካብ ነዊሕ ርሕቀት ቮላታ ዝጀመረ ተቐዳዳማይ ክለብ ካቱሻ ማርሰል ኪተል ሳልሳይ ተርታ ክሕዝ እንከሎ፣ ብውህሉል ግዜ ዝመርሐ ግሮነወገን ከኣ 10ይ ኮይኑ ውድድሩ ፈጺሙ። ኣብ ዝሓለፈ ክልተ መድረኻት ንኽዕወት ልዑል ግምት ዝተዋህቦ ግን ከኣ ክሰምረሉ ዘይከኣለ ማርክ ካቫንዲሽ፣ ድሕርቲ ናይ ትማሊ መዓልቲ ዓወት ኣብ ውድድር ትራክ ብተደጋጋሚ ንዝሰዓሮ ቪቪያን ኣብ ናይ ትማሊ መድረኽ ክዕወተሉ ምኽኣሉ ኣዝዩ ከም ዘሐጎሶ ገሊጹ። ኣብ ካልኣይ መድረኽ ብመኪና ከም ዝተሰሓበ ዝተረጋገጸ ዳይላን ግሮነወገን፣ ዋላ እኳ ኣብ ናይ ትማሊ መዓልቲ መድረኽ ግዜ ከይከሰረ 10ይ እንተወጸ፣ ብኣካየድቲ ናይ ቱር ዱባይ ናይ 20 ካልኢት መቕጻዕቲ ስለ ዝተበየነሉ፣ መሪሕነት ናይቲ ውድድር ንቪቪያን ክርከብ ተገዲዱ ኣሎ። ማርክ ካቫንዲሽ ከኣ ካብ ቪቪያን ብ4 ካልኢት ድሒሩ ካልኣይ ኮይኑ ይስዕቦ ኣሎ። ቤልጂማዊ ተቐዳዳማይ ክለብ BMC ናታን ቫን ሆይደንክ ድማ ብ7 ካልኢት ተቐዲሙ ሳልሳይ ተሰሪዑ። ኣብዚ ናይ ሳልሳይ መድረኽ ውድድር ማርክ ካቫንዲሽ ንኽዕወት ዓቢ ኣበርክቶ ዝነበሮም ኤርትራውያን ተቐዳደምቲ መኽሰብ ደበሳይን ኣማኑኤል ገብረእግዚኣብሄርን ንዓባይ ጉጅለ ኣብ ቅድሚት ተገዲሞም ኣብ ምቕላስን ንካቫንዲሽ ከኣ ቦታ ኣብ ምሓዝን ንቮላታ ኣብ ምውጻእን ዓቢ ስራሕ ዓሚሞም። ቱር ዱባይ ሎሚ 9 ለካቲት ካብ ስካይ ዳይቭ ዱባይ ተበጊሱ ኣብ ሃታ ዳም ብዝፍጸም ናይ 172 ኪሎ ሜተር ውድድር ኣብ ምቕጻል ይርከብ ኣሎ። ሃገራዊ ፈደሬሽን ባይታ ቴኒስ ኤርትራ ተምሃሮ ካብ 5 ክሳብ 8 ለካቲት ኣብ ሜዳ ባይታ ቴኒስ ቤት ገርግሽ ከካየዶ ዝቐነየ ሃገራዊ ውድድር ትማሊ ሓሙስ 8 ለካቲት 2018 ተዛዚሙ። ኣብቲ ሓለፍቲ ሃገራዊ ፈደሬሽን ባይታ ቴኒስ ኤርትራን ክኢላታት ኣሰልጠንቲ ዓውድን ዝተረኽብሉ ሃገራዊ ውድድር ካብ ዞባታት ማእከል፣ ደቡብ፣ ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ዝተዋጽኡ 20 ደቂ ኣንስትዮ ዝርከቦም 40 ተጻወትቲ ኣብ ዝተፈላለዩ ጉጅለታት ተኸፋፊሎም ኣብ ክልታት ዕድመ 13፣ 14 ከምኡውን 15፣ 16 ዝተፈላለዩ ውድድራት ከካይዱ ድሕሪ ምጽናሕ ንፍጻመ ኣብ መንጎ ዝሓለፉ ተወዳደርቲ መሳጢ ብቕዓት ዝተንጸባረቑ ውድድራት እዩ ተኻይዱ። በቲ ዝተረኸበ ውጽኢት ድማ ካብ ክሊ ዕድመ 13፣ 14 ደቂ ኣንስትዮ ናይ ፍጻመ ግጥም ሜላት ሃብተ ንሰላም ኣስመሮም 6 ብ1፣ ካብ ደቂ ተባዕትዮ እሰይ ገብረህይወት ንዮናታን ተስፋ ገርግሽ 6 ብ2 ብምርታዕ ዕዉታት ክኾኑ እንከለዉ፣ ካብ ክሊ ዕድመ 15፣ 16 ተወዳደርቲ ድማ ካብ ደቂ ኣንስትዮ ኣብ ዓውድታት ባድሚንተን ንቅድድም ብሽክለታን እውን እትነጥፍ ሃብሮም ስፖርታዊት ቅሳነት ሃይለ ናይ ዞባ ዓንሰባ ንሉልያ ዮሃንስ ናይ ዞባ ማእከል ካብ ናይ 3-0 ስዕረት ኣርኪባ 6 ብ5 ብምርታዕ ንዞባ ዓንሰባ ከተጸውዕ ክኢላ። ካብ ደቂ ተባዕትዮ ድማ ነኦድ ሃብተማርያም ንፊደል መዋእል ብገፊሕ 6 ብ1 ብምርታዕ ንሽልማት በቒዖም። ዞባ ማእከል ድማ ኣብቲ ውድድር ካብ ዝተሳተፋ ሓሙሽተ ዞባታት ብድምር ውጽኢት ጸብለል ብምባል ተሸላሚት ዓባይ ዋንጫ ኮይና። ኣብ መዛዘሚ እቲ መደብ ድማ ዕዉታት ተወዳደርቲ ዝተዳለወሎም ናይ ዋንጫ ሜዳልያን ናውቲ ስፖርትን ሽልማት ካብ ኢድ ኮሎኔል ሰለሙን ስዩም ሓላፊ ምክትታል ንጥፈታት ኮሚተ ኦሎምፒክን ሃገራዊ ፈደሬሽናት ስፖርትን ካልኦት ሓለፍትን ተቐቢሎም። ክቡራት ተዓዘብትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።